Hello ፖንት ፋሚሊ፣ how's it going? ፖንት ፋሚሊ ከመይ ትኾኑ? እንኳዕ ዓርቢ ስቕለት ብሰላም ኣውፅሕኩም፣ ከምኡ እውን ንፋሲካ ዳግማይ ትንሳኤ እንኳዕ ብሰላም ኣውፅሕኩም ዝበልኩ። ሎማዓንቲ ብዛዕባ ሃይማኖታዊ religion words፣ ያው ምስ ዘሎ ኩነታት ሰሙን ሕማማት እዩ። ሎማዓንቲ ዓርቢ ስቕለት ኢና ኔና። ንዓርቢ ስቕለት እንታይ ይበሃል? ሓሙስ ፅጎ እንታይ ይበሃል? ኣውደ ዓመት እንታይ ይበሃል? እና ተመሳሰልቲ ዝኾኑ ደስ ደስ ዝብሉ ብጣዕሚ ጠቐምቲ ዝኾኑ ቃላት እየ ሒዘልኩም መፅየ ዘለኹ። So ብመጀመርያ ትጅምር ተልና ጾም ኢና ክንርኢ። ጾም fasting ይበሃል። So fasting ማለት ጾም ማለት እዩ። Lent ተልና ድማ ጾመ ኣርብዓ Lent ይበሃል። እዚኣ ትትንተን ተላ እንታይ ትኾንላ? Let's eradicate negative thoughts ትኾንላ። ኣሉታዊ ኣተሓሳስባ ነወግድ ማለት እዩ። So ዓብዪ ጾም ክንብል ተደሊና፣ ከምኡ እውን Great Lent ንብል ኢና። Great Lent። Alright። So ብተወሳኺ ዝሓለፈ ሰሙን እንታይ እዩ ነይሩ? ያ፣ Palm Sunday ነይሩ። Palm Sunday ማለት ሆሳእና ማለት። So ዝና ኣብ ኢድና ንገብሮ ናይ ሆሳእና ኣሽዑና እንታይ ይበሃል? Palm tree ይበሃል። Palm tree። Holy Week። So Holy Week ተልና ሰሙነ ሕማማት ማለት እዩ። Holy Week ወይ ድማ ካሊእ Passion Week ኢለ ክንብል ንኽእል ኢና። ሰሙነ ሕማማት ማለት እዩ። Holy Monday። So Holy Monday ተልና፣ ያ፣ Holy Monday ናይ ሕማማት ናይ መጀመርያ ሶኒ እንታይ ትበሃላ? Holy Monday። So Holy Tuesday ተልና ሱሉስ ማለት እዩ። ኣብ ሰሙነ ሕማማት ልላ ሱሉስ Holy Tuesday ትበሃላ። Spy Wednesday። Spy Wednesday። So Spy Wednesday ማለት ያ ረቡዕ ማለት እዩ። ኣብ ሰሙነ ሕማማት ለላ ረቡዕ Spy Wednesday ንላልና። So Maundy Thursday፣ Maundy Thursday ሓሙስ ፅግቦ Maundy Thursday ንላልና። So Good Friday፣ Good Friday ማለት ለ ዓርቢ ስቕለት። Good Friday ዓርቢ ስቕለት። So ቀዳም እንታይ ንላልና? Holy Saturday። Holy Saturday ቀዳም ስዑር ማለት እዩ። ኣውደ ዓመት ፋሲካ እንታይ ይበሃል? Easter Sunday ወይ ድማ Easter ይበሃል ኣሎ ማለት እዩ። ኣውደ ዓመት ፋሲካ Easter ይበሃል። ያ፣ ተመሳሳሊ መስቀል እንታይ ይበሃል? Cross። መስቀል cross ንብለና ማለት እዩ። Crucifixion ተልና፣ crucifixion ስቕለት ማለት እዩ። Crucifixion። Resurrection ተልና ድማ ትንሳኤ። Resurrection፣ resurrection። So resurrection ማለት ትንሳኤ ይኾን ኣሎ። Right? Commemorate ተልና ኣለ መዘክር ልማላእክል እዩ። Alright፣ ሙዚ ተደሓይዙ ሎማዓንቲ ለዓርቢ ስቕለት ስለ ዝኾነ ምስጋድ፣ alright፣ ክላላይ ሱን ንብለና ዶ? So ምስጋድ እንታይ ንብለና? Bow down፣ bow down ይኾን ኣሎ ማለት እዩ። Bow down ምስጋድ። So prostration ድማ ስግደት ማለት እዩ። Prostration ወይ prostrate ምስጋድ ይኾን ኣሎ ማለት እዩ። ካልኦት ተዛመድቲ ቃላት ኢለ ዝሓዝክዎም እንታይ እዮም? ሓደ ወሳኒ ዝኾነ ነገር ኣብዚ ሰሙን ሕማማት ንገብሮ እንታይ እዩ? ምሕረት ምግባር እዩ። ለበደለና ሰብ ይቅር ማል እዩ። So mercy ማለት፣ mercy ምሕረት ይኾን ኣሎ። Forgiveness ተልና ድማ ይቕሬታ ማለት እዩ። Forgiveness ይቕረ ምባል። Forgiveness ይቕረ ምባል። Worship ምባል፣ worship ማለት ድማ ምምላኽ፣ ፈጣሪኻ ምምላኽ worship ንብለና። Redemption፣ redemption ተልና ድማ ድሕነት ማለት እዩ። Redemption፣ redemption። So pray፣ pray is to talk to God። So pray ማለት ምጽላይ ማለት እዩ። Pray፣ pray ምጽላይ። So grace፣ grace ማለት ድማ ጸጋ፣ ናይ ኣምላኽ ግርማ፣ ናይ ኣምላኽ ጸጋ፣ right? Grace ንብልና። Praise፣ so praise ተልና፣ praise ምምስጋን፣ ኣመስገነ ማለት እዩ። Praise ምምስጋን ፈጣሪኻ እንታይ ይበሃል? Praise to God፣ praise to God። Easter፣ Easter፣ Easter ማለት ለፋሲካ ወይ ድማ ትንሳኤ ማለት እዩ። ፋሲካ ወይ ትንሳኤ ልማል ካሊእ እንታይ ክንብል ንኽእል? Easter Day፣ Easter Day ወይ ድማ Easter Sunday ክንብል ንኽእል ኢና። His return to life፣ መድሓኒትና ኢየሱስ ክርስቶስ ድሕሪ ሰለስተ መዓልቲ ናብ ህይወት ዝተመለሰላ ማለት እዩ። Covenant፣ so covenant ማለት ቃል ኪዳን ማለት እዩ። Covenant። Beseech፣ beseech ማለት ለመነ፣ ተማሕፀነ፣ ኣማለደ ማለት እዩ። Beseech፣ beseech። Confession፣ so confession ተልና ድማ ንስሓ። Confession ንስሓ፣ ንዛዜ confession ይበሃል። Pledge ተልና መፅብዓ ወይ ድማ ውዕሊ pledge ይበሃል። Pledge። Tomb መቃብር ይኾን ኣሎ ማለት እዩ። Temptation ተልና ድማ ፈተና እዩ። ሰይጣን ፈጣሪና ተፈታቲንዎ ነይሩ። So he was tempting, right? So temptation ማለት ፈተና ይኾን ኣሎ። ካልኦት ቃላት ድማ ተመሳሳሊ ናይዚ ዝኾነ ሓደ bless ኔና። Bless፣ so bless ማለት ምብራኽ እዩ። Bless፣ bless ምብራኽ። Sacred፣ so sacred ተልና ድማ፣ sacred ተልና የተቀደሰ ማለት እዩ። ዝተቀደሰ፣ sacred የተቀደሰ። ካልኦት ተመሳሳሊ ቃላት ኢለ ዝሓዝክዎም omnipotent፣ ኦምኒፖተንት ማለት፣ ኦምኒ ማለት ኩለንተናዊ ማለት እዩ። ሶ ኦምኒፖተንት እንተኢልና ኩሉ ልኽእል ፈጣሪ ማለት እዩ። ኦምኒፖተንት፣ ምንም ለይሰኣኖ ፈጣሪ ኦምኒፖተንት ንብል ኢና። ኦምኒሽየንት፣ ኦምኒሽየንት ኢልና ድማ ኩሉ ዝፈልጥ ፈጣሪ ኦምኒሽየንት ንብሎ ኢና። ኦምኒሽየንት። ኦምኒፕሬዘንት። ሶ ኦምኒፕሬዘንት ማለት ድማ ኣብ ኩሉ፣ ብሓደ ሻዕ ኣብ ኩሉ ቦታ ዝርከብ ፈጣሪ ኦምኒፕሬዘንት ኢልና። ኦምኒቤኔቮለንት። ሶ ኦምኒቤኔቮለንት ኢልና ንኩሉ ብማዕረ ዘፍቅር ዝፈቱ ፈጣሪ እንታይ ትብሎ ኣለና? እንታይ ንብሎ ኣለና? ያ፣ ኦምኒቤኔቮለንት። ሶ ኢተርናል፣ ኢተርናል ማለት ዘለኣለማዊ፣ ኢተርናል ዘለኣለማዊ ማለት እዩ። ቢትሬይ፣ ቢትሬይ። ሶ ቢትሬይ ማለት ከሓደ፣ ጠለመ ማለት እዩ። ይሁዳ ንመድሓኒትና ኢየሱስ ክርስቶስ ብ30 ዲናር ኣሕሊፉ ሂብዎ እዩ። So he betrayed him ንብለና ማለት እዩ። ዲቫይን ሊቱርጂ፣ ዲቫይን ሊቱርጂ፣ ዲቫይን ሊቱርጂ ወይ ድማ ሊቱርጂ ማለት ለ ቅዳሴ ማለት እዩ። The Last Supper፣ The Last Supper። So the Last Supper ማለት ለ መድሓኒትና ኢየሱስ ክርስቶስ ምስ ደቂ መዛሙርቱ ስጋ ወደሙ ዝተቐበለላ ሓሙስ ጽጎ ብካሊእ ኣገላልጻ። So the Last Supper ትበሃላ ማለት እዩ። Happy Easter to all Pont family. So like, subscribe, share ብምግባር ቻናል እዚ ክዓቢ ንባዕልኩም ኣስተዋፅኦ ግበሩ ኢኹም። Thanks a lot.